ገና ቆልዓ እንከለኹ ኩሉ ሻብ ጸባይ ኣቦይ የግርመለይ። ንምንታይ ናተይ ትእዛዝ ጥራሕ ስምዑ ከም ዝብል ኩሉ ሻብ እዩ ዘሕስበኒ። ፈታዊ ነብሱ እንተዘይኾን ዶ ንዓና ሓፍ ኮፍ መበለና ይብል ንበይነይ። ዋእ ግደፍ እንዶ ራሄላ፣ ንዓና ንደቁ ጽቡቕ ስለ ዝምነየልና እንድዩ ከምዚ ዝኾን ከኣ ይብል ተመሊሰ። ዎው ግደፍና እንዶ፣ ማማ እንዶ እኒኣን ዘይከም ባባ ኩሉ ሻብ ሓሳብና እሂላ ትሰምዐና። ሰሚዓ ድማ ሱቕ ኣይትብልን። መፍትሒኡ ነጊራ ካብ ናይ ባባ ፍቓድ ወጻኢ ከይንኾን ኣቦኽን ኣማኽርኦ ትብለና። ማማ ፈታዊት ነብሳ ዘይኮነትስ ፈታዊት ደቃ እያ ይብል። ዝኹሉ ምስ ነብሰይ ጥራሕ እየ ዘውግዕ። ገና ተምሃሪት 12 ክፍሊ ኮይነ እየ ዮናስ ፈሊጠዮ። ነዊሕ ቅጥን ኢሉ ቅይሕ ዝበለ እዩ። ንሱ ተምሃራይ ካልኣይ ዓመት ዩኒቨርሲቲ እዩ ነይሩ። ተምሃራይ ዩኒቨርሲቲ ኣብ ትሕቲኦም ዘለዉ ተምሃሮ ክረምታዊ ሓገዝ ይህበሉ ኣብ ዝነበረ ሰዓት፣ ዮናስ እውን ሓገዝ ንኽህብ ናብ ቤት ትምህርትና ኣብ ዝመጸሉ ሰዓት እየ ንፈለማ እዋን ዝረኣኽዎ። ወዲያው ምስ ረኣኽዎ እየ ደንጊጸ። ኣብ ውሽጠይ ገለ ስምዒት ተሰሚዑኒ። ዮናስ ኣብ ዓይነይ ጥራሕ ዘይኮነስ ኣብ ልበይን ሓሳበይን ኮታስ ኣብ መላእ ኣካላተይ እዩ ቀርዩ። መዓልትታት ሓሊፎም ክረምታዊ ምህሮና ካብ ዝጅምር ዳርጋ ወርሒ ሓሊፉ። ኣነ እውን ፍቕሪ ዮናስ ጸባየይን ኩሉ መናይን ቀይሩ ካብ ዝኣሳስረኒ ድሮ ሓደ ወርሒ ኣቑጺረ ኣለኹ። ከም ዘፍቅሮ ብዝተፈላለየ መንገዲ ከርእዮ ፈቲነ። ዮናስ ግን ኣይኮነን ከም ዘፍቅሮ ክርድአለይ፣ ራሄል መን ምዃነይ እኳስ ኣይዝክረንን። ኣነ ግን ኣይተሓለልኩን። ተግባራተይ ኣበርቲዐየ ቀጺለሉ። ሕዚ እውን ግን ለውጢ ኣየምጸን። እቲ ናይ መወዳእታ ኣማራጽየይ ንኽንራኸብ ክሓቶ እሞ ኩሉ ኣብ ውሽጠይ ዘሎ ጓሕጒሐ ክነግሮ ሓሲበ። ድሕሪ ክላስ ንዮናስ ብጣዕሚ ከም ዝደልዮን ዘውግዖ ጉዳይ ከም ዘለንን ነጊረዮ። ገጹ ክርድአኒ ብዘይከኣለ መንገዲ ፍሽኽሽኽ ናበለ፣ "እሺ፣ ደስ ይብለኒ" ኢሉኒ። መዓልቲ ፈሊና ተፈላለና። ቀዳም ሰዓት 8 ኣብ ከባቢ ሓውዜን ኣደባባይ ዝርከብ ቀዲመዮ እየ በጺሐ። እንታይ ከም ዝብሎ ከይተፈለጠኒ፣ ክሳዕ ካልኦት ተገልገልቲ ዝዕዘቡኒ፣ ምስቲ ኣብ ቅድመይ ዘሎ ጥርሑ ወንበር እየ ዘውግዕ ነይረ። ኣብ ከምዚ ኩነታት እንከለኹ ዮናስ መጺኡ። "ኢሂ ደኣ፣ ደንጉየ ድየ? ነገር ታክሲ ትፈልጥዮ እንዲኺ፣ ኣይትሓዝለይ" ኢሉኒ ኮፈለ። ዮናስ፣ "ኢሂ ደኣ፣ ናተጻወትክባ?" "እሺ" ኢለዮ። "ደሓን ዲኺ ደኣ?" "እንታይ ኮይነ ድየ?" በልክዎ ብድንጋጸ። "ደንጊጽኪ እኮ። ኣይ መሲሉካዩ" በልክዎ ብፍርሒ። ዮናስ ግና ኣይተዋሓጠሉን። ይኹን እምበር ንሱ እውን ክዛረበኒ ዝደለየ ነገር ከም ዘለዎ ካብ ገጹ ከንብብ ክኢለየ። ንዝተወሰኑ ደቃይቕ ኣብ መንጎና ጸጥታ ሰፊኑ። ኣብዚ ሰዓት እዚ ብውሽጠይ ብዙሓት ወግዕታት እየ ዘውግዕ ነይረ። "እዋእ፣ ኣይትምጥንንን፣ ኣይደልየክን እንተበለኒኸ?" ይብል ጽንሕ ኢለ ድማ። "እንታይ ኮይኑ እዩኸ ኣይትምጥንንን ዝብለኒኸ? ኣየፍቅረክን፣ ኣፍቃሪት ኣላትኒ እያ እንተበለኒኸ?" ብቻ ብዙሓት ክምልሶምን ክቕበሎምን ድልውቲ ዘይኮንኩሎም ሕቶታት ናብ ህልናይ መጺኦም ይሕምሱኒ ኣለዉ። እዚ ኩሉ ግን እቲ ጸጥታ ኣነ ክሰብሮ ደልየ። "ስቕ ኢልካ እኮ" ክብል ዘረባ ጀሚረሉ። "ኣይ የውግዕ ኣለኹ እባ። ክነግረካ ዝደሊ ጉዳይ ኣሎ። ንኡ እየ ድማ ክንራኸብ ዝሓተትኩኻ" በልክዎ። ካብ ኣፈይ ብዘይ ፍቓደይ ዘምለጠኒ ኮይኑ ክሳብ ዝስምዐኒ ቀጸልኩ። "ዮናስ፣ ኣነ ብጣዕሚ እየ፣ ኣነ ብጣዕሚ እየ" ምስ በልክዎ ክቕጽል ኣይከኣልኩን። "ደሓን፣ ክትብልዮ ዝደለኺ ተረዲኡኒ እዩ። ልዕሊ እቲ ንስኺ ክትነግርኒ ትደልይዮ ፍቕራዊ ስምዒትኪ ምሳይ እዩ ዝበኣሰ። ሪቾዬ፣ ብጣዕሚ እየ ዘፍቅረኪ በለኒ። ዝብለኒ ዘሎ ነገር ክኣምን ኣይከኣልኩን። እተን ዝበለን ቃላት ብእሩይ ቁጽር ኣብ ርእሰይ ቀሬን ድንግርግር ኢሉኒ። ዝሓልም ዘለኹ ኮይኑ ስለ ዝተሰምዐኒ። እስኪ ሓደ ግዘ ኢደይ ተንክፈኒ በልክዎ። ንምንታይ? ዮኒ፣ ንኽኣምን እንዶ ደሓን ኢለዮ። ቅልጥፍ ኢሉ ወዲያው እዩ ኢደይ ካብ ምትንካፍ ሓሊፉ ብዞም ለስለሳት ከናፍሩ ስዒሙ ይኸው ሕዚ ኸ በለኒ። ብኸመይ ማለት ብኸመይ ንምንታይ ክሳዕ ሎሚ ዘይነገርካኒ በልክዎ። ፈሪሐኪ ሪቾዬ፣ ኣይደልየካን እንተበልክኒ ኸ? እምበኣር ኣነ ደኣ ቀጻሊ እንድየ ዝከታተለኪ ነይረ በለኒ። ካብዛ ዕለት እዚኣ ጀሚሩ እዩ እምበኣር ምቁር ፍቕሪ ክልቴና ጀሚሩ። ካብ መዓልቲ ናብ ሰሙን፣ ካብ ሰሙን ናብ ኣዋርሕ፣ ካብ ኣዋርሕ ናብ ምቁራት 2 ዓመታት ዝበጽሐ። ኣብዚ ሕዚ ሰዓት ተምሃሪት ኮሌጅ ካልኣይ ዓመት እየ። ዮኒ ኸኣ ተመሪቑ ኣብ ሓደ ናይ ግሊ ትካል ብማናጀር እንዳገልገለ ይርከብ። ሓቢርካ ናይ ምንባር ባህግና ልዑል ብምዃኑ፣ ገዛ ተኻሪና ንቐጻሊ ዝኾነና ኣቑሑት ቀስ ብቐስ ዮኒ ይገዝእ ነበረ። መዓልቲ መርዓና ባዕልና ኣነን ዮናስን ንስድራ ንኽነፍልጥ ድሕሪ ዓመት ትምህርተይ ምስ ወዳእኹ ንኽምርዖ ወሰንና። እምበኣር ኣብዚ ትኩስ ፍቕርና ከለና እዩ ካብ ገዛና ሕቶ መርዓ ዝተለዓለ። ደንጊጸ፣ ኖኖ ኣይኸውንን፣ ናተይ ዝብሎ ንዓይ ዝኾነ ኣለኒ እዩ በልክዎም። ከምታ ቅድም ኣቢለ ዘውጋዕኹኹም ግና ኣቦይ ሓያል እዩ። ሓያል ጥራሕ ዘይኮነ ኣነ ዘበልክዎ ጥራሕ እዩ ክስማዕ ዘለዎ በሃሊ እዩ። ንዓኺ ዝኾነኪ ኣነ ስለ ዝፈልጥ እኮ እየ ንኽትምርዓዊ ዝነግረኪ ዘለኹ በለኒ። ባባ፣ ኣነ እኮ ዝኾነንን ዝሕሸንን ዝፈልጥ ጓል 22 ዓመት ዓባይ ሰብ እኮ እየ በልክዎ። ብሓውሲ ፍርሒ እግሪ እግሩ እናጠመትኩ። ኣቦይ ኩሉ ሻብ ክናደድ እንተሎ ኣዒንቱ በርበረ እዮም ዝመስሉ። ዓይኑ ናይ ምርኣይ ዓቕሚ ኣይነበረንን። ኣነ ሓጎስ ኣነ ዶ ድማ ክትዳፈርንን ክትመላለስንን ጀሚርኪ? ኣነ ኢለ ኣለኹ። ሽማግለ ንጽባሕ ሰንበት ክመጹ እዮም። እቲ ቆልዓ ድማ ለባም ወዲ ለባማት እዩ። ድማ ይማርጸኪ ኣይኮንኩን ዘለኹ። ግዴታ ክትምርዓውዮ ኢኺ ኢሉኒ ካብ ገዛ ወጺኡ ኸይዱ። ኣቦይ ምሒር ጸሊአዮ። ከይተፈለጠኒ ጨካን ርጉም ዝብል ድምጺ ቀስ ኢለ ኣውጻኹ። ንዮናስ ኣቦይ ዝበለኒ ንኽነግሮ እሞ መፍትሒ ክነምጽእ ቆጺረ ተራኺበዮ። ክሳዕ ዝነግሮ ተሃዊኸ፣ ግን ከኣ ፈሪሐ። ብርከይ ክጠልመኒ ጀሚሩ። ኣብ ከባቢ ክሳደይ ጽዕንዕን ይብለኒ ኣሎ። ዋላ ተታሒዝና ዶ ክንጠፍእ በልኩ። ከምዝታት እንዳሓሰብኩ እንከለኹ ዮናስ ሃንደበት መጸ። ኣይደሓናን ዲና በለኒ ገጸይ ሪኡ። ዮኒ ጸገም ተፈጢሩ ኣሎ በልክዎ ዓይኒ ዓይኑ እናጠመትኩ። ኢሂ እንታይ ኮይና ዲና በለኒ። ከመይ ኢለ እየ እሞ ክነግረካ ኣንታ ዮኒ በልክዎ እንዳነባዕኹ። ጠኒስኪ ዲኺ በለኒ። መጀመሪ ወግዒ እምበር ንባዕሉ እውን እንታይ ከም ዝበለ ኣይተረድኦን ነይሩ። ኖኖ ኣቦይ እባ፣ ኣቦኺ እሞ እንታይ? ራሄለይ ንገርኒ እንዶ ካብ ተጭንቐኒ ኢሉ መለሰለይ። ኣቦይ ንመርዓ ሓቲቱኒ። ዮናስ ደንጊጹ ፈዚዙ እዩ ቀርዩ። መርዓ፣ መርዓ ማለት በለኒ ቅጥን ብዝበለ ድምጺ። እወ መርዓ። ኣቦይ ንሓደ ንዘይፈልጦ፣ ርእየዮ ዘይፈልጥ ወዲ ከምርዖኒ ወዲኡ ኣሎ። መዓልቲ ንምቑጻር ጽባሕ ሰንበት ሽማግለ ቆጺርዎም ኣሎ በልክዎ። ዮናስ ግን ፈዚዙ ዝብሎን ዝምልሶን ጠፊእዎ። እሞ ሪችዬ እንታይ ደኣ ክንከውን ኢና? ክንፈላለ በለኒ ደንጊጹ። እዋእ እንታይ ዝኾነ ምፍልላይ? ንጥፋእ በልክዎ ቅልጥፍ ኢለ። እንታይ እዩ ምጥፋእኸ? በለኒ። ናይ መወዳእታ መማረጺ እዚኣ ጥራሕ እያ። በቃ ንጥፋእ ኣቦይ እንተኢሉ ኢሉ እዩ በልክዎ። ካብ ምጥፋእ ዘይንዘራረብ፣ ምጥፋእ እኮ ብሕታዊ መፍትሒ ኣይኮነን ክብል መለሰለይ። ይፈልጥ እየ፣ ግን ምስ ኣቦይ እዚ ጥራሕ እዩ እቲ መፍትሒ በልክዎ። ሕራይ ሓሲበ ውሳነይ ከፍልጠኪ እየ ኢሉኒ ተፈላለና። ገዛይ ክሳብ ዝኣቱ ኣቦይ እየ ዝሓስቦ ነይረ። ንምንታይ ግና ሓሳባትና ሓሳባት ደቁ ኢሂሉ ዘይሰምዕ? ንምንታይ ኩሉ ሻብ ህፃን ገይሩ ዝሓስበና? እሺ ንዓናስ ደሓን፣ ሓንሳብ ነደይ እኳ ዘየዳምፃ። ኣቦይ ግና ንዓይ ክብል ድዩስ ንኽብሩን ንሃፍትን ክብል? እቲ ብሕታዊ ኣማራፂ ኸ ምጥፋእ ጥራሕ ድዩ ወይስ እንታይ? በጃኹም ኣማኽሩኒ።